سلامت خطاتلتي مدب يوتيوب channel سينما سمرة نلوم زبلنا مدبات حزنا متسينا لنا مكتتالكم كبرون عدون تفلتوا ኣብ ዓለም ብኩሉ ወገንን ምስ ሓንቲ ሃገር ጥራይ ዝደዋባ ሃገራት ሌሶቶ ቫቲካንን ሳን ማሪኖን እየን። ሌሶቶ ምስ ደቡብ ኣፍሪቃ፣ ቫቲካን ምስ ኢጣልያ፣ ከምኡውን ሳን ማሪኖ ምስ ኢጣልያ ጥራይ ይደዋባ። ፕሬዚደንት ኣሜሪካ ነበር ቢል ክሊንተን ኣብ ናይ 8 ዓመታት ዘመነ ስልጣኑ 2 ኢሜይላት ጥራይ ከም ዝለኣኸ ሸሞንተ ሚታዊት ካብ ደቂ ሰብ ተወሳኺ መሰንገለ ይውንኑ። ጣንጡ ካብ ዝኾነ ሕብሪ ንሰማያዊ ሕብሪ ከም ዝፈቱ ሞባይል ቴሌፎን ኣብ 1970 ተማሂዛ ኣብ ዓለም ካብ ዝርከቡ ኣህዛብ እቶም ዝበዝሑ ማለት ኣስታት 75 ክሳዕ 80 ሚታዊት ካብ ዝተፈላለዩ ሕማማት ንምፍዋስ ካብ ኣታኽልቲ ብምሉእ ወይ እውን ብኸፊል ዝተመስርሑ ባህላውያን መድሃኒታት እዮም ዝጥቀሙ። ኣብ ጨዋ ማይ ዝርከቡ ሃመማ ንኣዝዩ ልዑል መጠን ጨው ክጻወሩ ይኽእሉ። ኣሰራጻብዕቲ ገና ኣብ ዕሸል ኣብ ማህፀን ከሎኦም ዝፍጠሩ። ንብራዚል ካብ ዘፀውዕዋን ዘፍለጥዋን ኣገደስቲ ቦታታት ሓደ እዩ ጫካ ኣማዞን። ካብ ዓለም ብዕቤቱን ስፍሓቱን ኣብ ቀዳማይ ደረጃ ዝስራዕ ጫካ ኣማዞን ልዕሊ 80 ሚታዊት ካብ ጠቕላላ ስፍሓቱ ኣብ ብራዚል ዝርከብ ክኸውን ከሎ ዝተረፈ ድማ ንሃገራት ብራዚልን ፔሩን ኣብ ዘዳውብ መሬት ፔሩ ኣብ ዝኾነ ከባቢ ሰፊሩ ይርከብ። ልዕሊ 5.5 ሚልዮን ትርብዒት ኪሎሜትር ስፍሓት ዘለዎ ጫካ ኣማዞን 10 ሚታዊት ካብ ጠቕላላ ብዝሒ ኣትክልትን ኣግራብን ዓለም ሒዙ ይርከብ። ብልዕሊ 30 ሚታዊት ዝዓቢ ጫካ ብውሕዱ ኣስታት 2.5 ሚልዮን ዓይነት ሓሸራታት ልዕሊ 40,000 ዝበፅሑ ዝተፈላለዩ ዓሌት ኣታኽልቲ 1,500 ዓይነታት ኣዕዋፍ ኣስታት 450 ዓሌታት መጥበውትን ልዕሊ 500 ዓይነት ምድረ ማያውያንን ለመምትን ኣብ ሕቑፉኡ ዓቂቡ ይርከብ።
ጫካ ኣማዞን ልክዕ ከም ብዙሓት ጫካታት ልዑል ጻዕቂ ኣግራብ ዘለዎ ኮይኑ ኣብ ነፍሲ ወከፍ ትርቢዕ ኪሎሜትር ልዕሊ 9000 ቶን ህይወት ዘለዎም ኣትክልቲ ኣለዎ። እዞም ልዑል ብራኸ ዘለዎም ዓበይቲ ኣግራብ ነዚ ከባቢ ብጽዑቕ ስለ ዝሽፍንዎ ድማ መሬት ኣማዞን ብተዛማዲ ጸላም እዩ። ጫካ ኣማዞን ብጽባቐኡን ሓደገኛነቱን ዝተፈልጠ እዩ። ማያት ፈለግ ኣማዞን ንኤሌክትሪክ ዝተፍእ ማያዊ ተመን ዝመልአን ዝተፍኦ ኤሌክትሪካዊ ሓይሊ ድማ ንፒራንሃ ገፊሕ መንጋጋ ዝውንኖ ዓሌት ዓሳ ሰብ ክውሕጥ ንዝኽእል ሓርገጽ ክቐትል ዝኽእልን እዩ። ካብ ዓበይቲ ዓሌታት ኣትማን ዝኾነ ኣናኮንዳውን ሓደ ካብ ምቹኣት መዕቆቢኡ እዚ ብጽዑቕ ኣግራብ ዝተሸፈነ ናይ ዓለምና ዝዓበየ ጫካ ኣማዞን እዩ። ኣብ ጫካ ኣማዞን ዝርከቡ ሰማይ ጠቀስ ኣግራብን ኣትክልትን ብሓፈሻ ንዝዓበየ ጫካ ስሉሳዊ ዓቐን ዘለዎ ዓብዪ ስነ ህይወታውያን ከም ዝገብርዎን ብብዝሒ ቀጸላታት ዝተሸፈነ ብምዃኑ ድማ ንመነባብሮ ዝተፈላለዩ እንስሳታት ዘገዳም ምቹእ ይገብሮ። ኣብ ነፍሲ ወከፍ ቀጸላ ዝዓብ ጫካ ዝተፈላለዩ ዓሌታት እንስሳታት ድማ በብጉጅለኦም ይነብሩ። ብብዝሒ ማይ ኣብ ዝዘንቦ ከባቢ ደቡብ ኣሜሪካ ተደኪኑ ዝርከብ ኣማዞን ብሰርዚ ተደጋጋሚ ዝናብ መሬት ናይቲ ጫካ ስለ ዝብሕጎግ ሩግዲ ናይቲ ሓመድ ሒደት ሴንቲሜትሮታት እዩ። ጫካ ኣማዞን ብዕቤቱን ስፍሓቱን ዝልለ እኳ እንተኾነ ኣብቲ ቦታ ብዝካየድ መጠኑ ዝሓለፎ ምብራስ ኣግራብ ዝዓበየ ጫካ ዓለምና ኣዝዩ ከቢድ ዕንወት ይወርዶ ከም ዘሎ ይግለጽ። ኣብ 1970ታት ጀሚሩ ከባቢ 10 ሚእታዊት ካብ ስፍሓት እዚ ጫካ ንሕርሻዊ ንጥፈታት ተባሂሉ ብምቅጻል ከም ዝዓነወ ሰነዳት ይሕብሩ። ብመሰረት መግለጺ መጽናዕትታት ዕንወት ጫካ ኣማዞን ብኸምዚ እንተደኣ ቀጺሉ ኣብ ዓመተ 2035 ፍርቂ ጠቕላላ ስፍሓት ጫካ ኣማዞን ከም ዝዓኑ ይግለጽ። ኣብ ዓለም ብሃብቲ ቁጠባ ምስ ቀዳሞት 5 ሃገራት ተሰሪዓ ትርከብ ብራዚል ካብዚ መስሕብ ቱሪዝም ዝኾነ ጫካ ዓመታዊ ብሚልዮናት ዝቁጸር በጻሕቲ ከም ተአንግድ ይፍለጥ።
ዝኸበርኩም ተኸታተልቲ መደብ ዩቲዩብ ቻናል ሲናማ ሰመረ ናይ ሎሚ መደባትና ኣብዚ ወዲና ኣለና። ጽባሕ ብኻልእ መደብ ይረኽበና ሰሰናዩ